ከፍቅር ደልየ። ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም ጥዕናን ንዓኹም ክቡራት ሰማዕቲ፣ ከመይ ቀኒኹም? ሎሚ ረቡዕ ድማ መበል 12 ክፋል ዛንታ ከፍቅር ደልየ ሒዘ ተመሊሰኩም ኣለኹ። ክቡራት ሰማዕቲ፣ ንምሉእ ምክትታል ናብታ ዛንታ ከሕልፈኩም እየ። ንዓኻትኩም ድማ ጽቡቕ ምክትታል ግበረልኩም። ሰዓት 9:30 ኣብ ኦፊስ። ኣቶ ነጋሲ ዘይከም ካልእ መዓልቲ ሎማዓንቲ ቀልጢፎም እዮም ናብ ኦፊስ ኣትዮም። ድቃስ ኣብይዎም ስለ ዝሓደረ ድማ መኪናኦም ኣልዒሎም ሰዓት 6:30 ካብ ገዝኦም ወጺኦም ዝተኸፍተት ናይ ጃቫ ንእሽተይ ካፈ ሓንቲ ስፕሬሶ ሰትዮም ኣብ ስርሖም በጽሑ። ሰዓት 9 ምስ ኮነ እዮም ድማ ንምንታይ ደኣሉ ዮናስ ዘይመጸ ግልጽልጽ ክብሉ ዝጀመሩ። እቲ ጓሎም ዝበለቶም ሓቂ ከይከውን እሞ ካብታ መዓልቲ እቲኣ ድማ ንዝኾነ ሰብ ከይነገረ ስራሕ ኣቋሪጹ ከይከውን ቀንዲ ፍርሖም እዩ። ዋላ ደኣ ዲቮራ ስራሕ ኣቋርጽ ትበሎ እምበር ንዕኦም ከይነገረ ካብቲ ትካል ዝኾነ ወግዓዊ መፋነዊ ከይረኸበ ክጠፍእ እዩ ዝብል ግምት እውን ፈጺሙ የብሎምን። ከም ፍርሒ ግን ኣብ ኣእምሮኦም ቅልቅል በሎም። ብዘይካታ ንግሆ ካብ ገዝኦም ውጽእ ኢሎም ዝሰተይዋ ሓንቲ ሲንግል ስፕሬሶ ብተደጋጋሚ እውን ኣብ ስራሕ ኮይኖም ይእዝዙ ነይሮም እዮም። ኣእምሮኦም ኣዝዩ ይርበሽ ነይሩ። ብድሮ ዝሰምዕዎ ድምጺ ንኣእምሮኦም ዘይርብሽ ኣይኮነን። ምስ ዶክተር ዝገበርዎ ሓጺር ዕላል ደጋጊሞም ናብ ኣእምሮኦም ክመልስዎ ሓዲሮም እዮም። እኹል ገንዘብ ኣለዎም። ንጓሎም ኣብ ዝደለየቶ ዓዲ ወሲዳ ክሕክምዋ እውን ጸገም ዘለዎም ኣይኮነን። ሽሕ ግዜ ገንዘብ ኣለካ እምበር ብገንዘብካ ግን ሰብ ተሕዊ ማለት ከም ዘይኮነ እውን ንዕኦም ዝጠፍኦ ኣይኮነን። ብቐጻሊ ክድቅሱ ከለዉ ዝጽልይዎ ዝነበሩ ጸሎት ድማ ኣብታ መዓልቲ እውን መሊሶም ደጋገምዎ። ኦ ጎይታ፣ ነዛ ሓንቲ ከም ሓሙስ ጓለይ በጃኻ ሓልወለይ። ብኣኣ ዝመጸኒ ዝኾነ ኣይጻወርን እሞ ብኹሉ ትገብረኒ ክቕበሎ እየ። ብሓንቲ ውሉደይ ዝመጽእ ፈተነ ግን ሓደራ። ነዛ ድምጺ ኣብ ውሽጦም ኣድመጽዋ። ዲቮራ ምሕማም ማለት ንዕኦም ዜሮ ምትራፍ እዩ። ጓሎም ብዝኾነ ይኹን መንገዲ ክትሓውየሎም ጥራይ ነይሩ ድሌቶም። እቲ ኣብ ኣእምሮኣ ድዩ ኣብ ርእሳ ኣሎ ዝተባህለ ጸገም እንታይ እዩ ብንጹር ዋላ ኣይነገሮም። ናብ ዘይተደለየ ሕማም ከይምዕብል እሞ ጓሎም ከይከስሩ ፍርሖም ዛየደ። እቲ ክፈርሕዎ ዝጸንሑ ዮናስ ግን ከም ትጽቢቶም ብማዕዶ ክመጽእ ረኣይዎ። ብቐጥታ ድማ ናብ ኦፊሱ ትኽ ኢሉ ኣተወ። ክሓልፍ ከሎ ሪኦሞ ብድድ ኢሎም ተሲኦም ናብቲ ናቱ ኦፊስ ከዱ። ቀጻሊ ንሶም ድንጉይ ኢሎም ስለ ዝመጹ ቀዲምዎም እዩ ዝኣቱ ነይሩ። ኣብዛ መዓልቲ እዚኣ ግን ብድሕሪኦም ምምጽኡ ሓደ፣ እቲ ዲቮራ ዝበለቶ ጉዳይ ድማ ከም ካልኣይ፣ ሳልሳይን ዝዓበየን እውን ምስ ዮናስ ዕሙቕ ዝበለ ዕላል ክገብሩ እዮም ክጽበዩ ኣርፊዶም። ናብታ ናቱ ኦፊስ ኣትዮም ኮፍ በሉ። ዮናስ ብኽብሪ ፍሽኽታ ኣሰንዩ ተሲኡ ኢዱ ሰዲዱ ሰላም ኢልዎም እዩ። ኣብ መንጎ እዞም ክልተ ሰባት ድማ ኣዝዩ ህዱእ ዕላል ጀመረ። ነቲ ዕላል መን ይቕልስ ብዘየገድስ ተመላላሲ ዘረባ ግን ነበረ። ዮናስ ወደይ ከመይ ኣለኻ? እግዚኣብሔር ይመስገን። ከመይ ኣለኹም ኣቶ ነጋሲ? ደሓን እየ፣ ጽቡቕ። ሎማዓንቲ ደኣ ደሓን ዲኻ? ዘይኣመልካ ደንጒኻ? ትማሊሲ ኢለ ድቃስ ኣብዩኒሲ ንግሆ ቀልጢፈ ኣይተሳእኹን። ጽቡቕ ደሓን፣ እንኳዕ ጥራይ መጻኻ፣ ጸገም ኣይኮነን። ብዝኾነ ሓደ ሓደ ንኣሽቱ ዘረባታት ንዛረቦም ኣለውና እንድዮም። እንታይ መስለካ ዮናስ፣ ዲቮራ ከም ሰብ ሕማቕ ሰብ ከም ዘይኮነት ልዕሊ ማንም ሰብ ንስኻ ትፈልጣ ኢኻ ኢለ ይግምት። ኣብ ስራሕና ካብ ትኣቱ 2 ዓመት ጌርካ ኣለኻ፣ ኣታውን ወጻእን ባህሪ ከም ዘለዋ ትርእያ ኢኻ። ሓቂ ዘረባ ጓለይ ኮይና ዘይኮነስ ኣዝያ ምስኪን እያ። ብፍላይ ድማ ውሽጣ ዝነብብ ሰብ እንተረኺባ፣ ምስኣ ዘሎ ብልሒ፣ ምስኣ ዘሎ ዓቕሚ፣ ልውህና፣ ኩሉ ነገራት፣ ኣነ ከም ኣቦኣ ምስክራ እየ። ቁሩብተይ እዛ ዋዒ ኣላታ፣ ሓቂ ዘረባ። ዋዒ ኸኣ ምሳኻ እዩ ዝፍጠር፣ እንታይ እሞ ትገብሮ ኾንካ? እወ፣ ማለት ካብ ብንእሽታ ኣነ ፈልጣ እንድየ ጓለይ። እቲኣ ክትል ክትል ትብላ ስምዒት ብዙሕ ዕንወት ተምጽኣላ እያ። ንውሽጣ ሕልፍ ኢልካ ንጓለይ እንተሪኢኻያ ግን ናይ ብሓቂ ፈቃር ጓል እያ። ዘረባ ኣቶ ነጋሲ መጥመሪ ነይርዎ እዩ። ብዙሕ ቁም ነገር እውን ኣሕሊፉ እዩ። ኣብታ ቦታ ዝነበርዋ ምስቲ ዘዕልልዎ ዝነበሩ ሰብ ክብልዎ ኣለዎም ድዩ የብሎምን ግን ፈጺሞም ኣይሓሰቡን። ዮናስ ኣብ ርእሱ ዝነበረ ኩሉ ሓሳባት ንጹር እዩ። ንጓሎም ኣድቨርታይዝ ዝገብሩላ ኣለዉ እዩ ሓሲቡ። እቲ ዘጋጠመ ኩሉ ንሱ ዝፈልጦ ጉዳይ የብሉን። ምስ ዲቮራ ዘጋጠመ ኩሉ ነገራት ግን ነጊራቶም ክትከውን ከም ትኽእል ስለ ዝገመተ፣ ዘረባኦም ክሳብ ዝውድኡ ጽን ኢሉ ብተገዳስነት ክሰምዖም እዩ ፈቲኑ። እወ፣ ሕጂ ብቐዳማይ ዝኾነ ነገር ተዘራሪብኩም ነርኩም መስለኒ ዮናስ ወደይ። ንእሽተይ ስለ ዝሓረቐት እያ ብዛዕባ ናይ ስራሕ ተዛሪባትካ እምበር፣ ምሳኻ ኣብዚ ስራሕ ፈጺምና ክውዳእ ዘይክእል ኪዳን ክህልወና ኢና ንደሊ። ኣነ ከም ነጋሲ እውን ዓቢኻ ክርእየካ፣ ኣብቲ ንስኻ ትሓስቦም ኩሉ ነገር ክድግፈካ ድሌተይ እዩ። ስለዚ እቲ ኩሉ ዘጋጠመ ከም ዘየጋጠመ ወሲድካ ስቕ ኢልካ ስራሕኻ ክትቅጽል ኢኻ። ዮናስ ዘረባኦም ክውድኡ ክጽበዮም ጸኒሑ። ዘረባኦም ውድእ ምስ ኣበሉ ድማ ነቲ ኣብ ጣውላ ዝነበረ ወረቓቕቲ እክብ እክብ ኣቢሉ ናብ ሓደ ወሰን ገይሩ፣ ነታ ጅሮሎ ዝነበራ ኮፍ መበሊቱ ድማ ብእጋሩ ድፍእ ድፍእ ኣቢሉ ሙሉእ ብሙሉእ ገጾም ከም ዝሪኦም ኮነ። ክልተ ኣእዳዉ ኣብ ጣውላ ደገፈን፣ ኣጻብዕቱ እውን ክልቲኤን ኣነኻኸሰን። ጽቡቕ ኣለኹም ኣቶ ነጋሲ፣ እንተኾነ ናይ ዲቮራ ጉዳይ ጥራይ ዘይኮነስ ኣነ እውን ሓቂ ዘረባ ቁሩብተይ ለውጢ ይደሊ ኣለኹ። ዋላ እኮ ኣብዚ ስራሕ እዚ ዘለኒ ፍቕሪ ብቐሊሉ ክገልጾ ዝኽእል ኣይኹን፣ ስራሕ ዝገበረለይ ኩሉ ኣብ ልበይ ገይረ ብደገ ደገ ኮይነ ከገልግል፣ ንእሽተይ ግን ናተይ ናይ ውልቀይ ስራሕ ክገብር ሓሳብ ስለ ዘላትኒ ኣነ እውን ክወጽእ ዘይሓሰብኩ ኣይኮንኩን። ኧረ ስቕ በል ዝወደይ፣ ከምኡ ኣይትበል። ኣነ እኮ ዋላ ኣብ ትሕተይ እንተሰራሕካ ዘይሓስበልካ ከይመስለካ። ዋላ እውን ቢዝነስ ክገብር እየ እንተበልካ ኣብ ጎንኻ ኮይኑ ክሕግዘካ እየ ዝደሊ። እንታይ ማለት እዩ ስራሕ ክገድፎ እየ? ዮናስ፣ ኣይትኽሰረና። ኣነ ከም ውላደይ እየ ዝርእየካ። ውሽጦም ተጎዲኦም። ማዕረ ክንደይ ዲቮራ ክትጉዳእ ከም ትኽእል ድማ ኣብ ግምቶም ነበረ። ዲቮራ ብልባ ኣፍቂራ ከም ዘላ ግምቶም እዩ። እቲ ብድሮ ዝሰምዕዎ ሕማም ጓሎም ተሓዊስዎ ዝጸርፎም ዘሎ ጥራይ ኮይኑ እዩ ተሰሚዕዎም። ብሓይሊ ፍሽኽታ መሊኦሞ ዝጸንሑ ገጾም ድማ እስርስር ክብል ከሎ ተፈለጦም። ንዮናስ ንዝተወሰና ሰከንድታት ብዓይኒ ጽልኢ ጠሚቶሞ። ናብ ዝነበርዎ ግን ተመልሱ። ስምዒቶም ክቆጻጸሩ ነይርዎም። ቀስ ኢሎም ስኽን ኢሎም እቲ ክዝረብ ዝግብኦ ተዛሪቦም ናብ ልቡ ክመልስዎ ይደለዎም። ያ፣ ጽቡቕ ኣለኹም። ኣነ እኮ ሓንሳብ እሞ ዝወደይ ጽናሕ፣ ሓንሳብ እስኪ። እዚ ናይ ቆልዑ ነገራት ንጎኒ ክትገድፎ እዩ ዘለካ። ዲቮራ ብልክዕ ተጋግያ። ንሳ ተጋግያልካ ንስኻ ክትጋገ ማለት ድዩ? ኣብ ላዕሊ ደረጃ ዘብጻሕኻዮ ትካል ናበይ ደርቢኻዮ ክትከይድ ደሊኻ? እንታይ ዓይነት ዘረባ ኢኻ ትዛረብ ዘለኻ ዮናስ? ኣነ ክብረካ እየ፣ ከም ውላደይ እየ ዝርእየካ። ኪኖ እዚ ስራሕ፣ ኪኖ እዚ ሕውነት፣ ኣነ ድሌተይ ንስኻ ኣብ ገዛይ ክትኣቱ እዩ። ዮናስ፣ ዘረባ ተኾልፎም፣ ትንፋሶም ሓጸሮም፣ ምሉእ ብምሉእ ድማ ናብ መሬት ክጥምቱ ጀመሩ። ጸለምቲ ኮዮ ሳእኒ ገይሮም ነይሮም። ነተን ኮዮ ሳእኒ ድማ ንኽልቲኤን ብማዕረ ቃንዮም ኣብ መሬት ሃረምወን። እቲ መሬት ምንጻፍ ስለ ዝነበሮ ግን ዝኾነ ድምጺ ኣየስምዐን። ክልተ ኣእዳዎም ኣብ ብርኮም ደጊፎም ድማ ኣጻብዕቶም ቀራቐሩ ንሶም እውን። ንኽልቲኤን ዓባይ ዓባይቶም ድማ ከጋጭውወን ጀመሩ። ዮናስ ኩነታት ኣቶ ነጋሲ ርእዩ ነቲ ዘረባ ቁሩብ ከፍኩሶ ደለየ። ዳግመ ግምት እውን ክገብር ተጸበየ። እንታይ መሲሉካ ዮናስ? ሃንደበት ትኽ በሉ። ሒዞሞ ዝጸንሑ ኢዶም ፈነውዎ። ንመሬት ክሃርም ዝጸንሐ ጫምኦም እውን ደው ኣበልዎ። ዓይኖም ፈጢጡ እዩ። ቅርንብ ኣዒንቶም ትኽልትኽል ኢሉ። ኣነ ከም ነጋሲ ክንድቲ ኣድናቓይ ኣይኮንኩን። ዋላ እኳ 1000 ግዜ ክትሕት እንተፈተንኩ ብባህርየይ ግን ትዕቢተኛ እየ። ሓደ ሰብ ትዕቢተይ ረጊጸ ክዛረብ ዝገበረኒ ግን ንስኻ ኢኻ። ዮናስ፣ ዲቮራ ፈትያትካ ኣላ። እ? ኣይኮነን። ዲቮራ ጓለይ ኣፍቂራትካ ኣላ። ብልክዕ ጓለይ እውን ትጽላእ ጓል ኣይኮነትን። ብልክዕ ትፍቶ ጓል እያ። ነብሶም ፈጥፈጥ ክብል ጀመረ። ንጓሎም እቲ ኣብ ፊቶም ዝነበረ ወዲ ከፍቅረላ ዘይክእል ምኽንያት ፈጺሙ ኣብ ርእሶም ኣይመጾምን። ጓሎም ጽብቕቲ እያ። ክንዲ ሰብ ዝኣኸለት እያ። ተማሂራ እያ። ገንዘብ ኣለዋ። ተኸፊእዎ እሞ ዘየፍቅራ። እዚ ስምዒት እዚ ክትል ክትል ክብሎም ጀመረ። ዮናስ ርእሱ ኣድንን ኣቢሉ ስቕ በለ። መልሰለይ ዮናስ። ጓል እያ፣ ኣፋ ኣይከፈተትን። ንዓይ ከኣ ጓለይ እያ። ከም ዘፍቀረትካ ነጊራትኒ እያ ክነግረካ። ኣነ ከኣ ሕጉስ ኢለ። ከም ዘይትግደሰልካ እየ ዝፈልጥ ነይረ። ኣብ ሓጺር ግዜ ከምዚ ነገራት ምቅያሩ ግን ናይ ብሓቂ ደስ ኢሉኒ። ደስ ኢሉኒ ዮናስ ወደይ፣ ደስ ኢሉኒ። ኣፍ ልቦም እንዳሃረሙ እዮም ተዛሪቦም። ደስ ኢሉኒ ደጋጊሞማ። ደስ ደይብለኒስ ከመይ? ኣነ ንዓኻ ኣብ ከመይ ደረጃ ከብጽሓካ ከም ዝሓስብ እንተትፈልጥ ምተገረምካ። እዚ ኸኣ ምስ ጓለይ ኮንኩም ኩሉ ነገራተይ ክትወርሱ ድሌተይ እዩ። ዮናስ፣ ጓል ንወዲ ክትሓትት ነውሪ ክኸውን ይኽእል እዩ። ንዓይ ግን ክልቲኹም ደቀይ ኢኹም። ንስኻ ወደይ፣ ንሳ ድማ ጓለይ። ዘረባ ወዲኦም ናቱ መልሲ ክሰምዑ ተጸበዩ። ዮናስ ደኒኑ ጸኒሑ ትኽ በለ። የዒንቱ ድማ ናብ ኣቶ ነጋሲ ተኸለ። ነብሶም እንታይ ከም ዝኾነ ፈጥፈጥ ክብል ምስ ረኣዮ ክሳብ ክንድኡ ስምዒት ኣርእዮም ስለ ዘይፈልጡ እንታይ ደኣ እሞ ክንድዚ ክብል ናይ ግድን ኮነ። ክዛረብ ምስ ጀመረ ድማ ኣቶ ነጋሲ ዝኾነ ዘረባ መለቖም። ኣነ ጓለይ ዘጋጠመ ከጋጥማ ክትወልደለይ ይደልየ። ዋላ ሓደ ቆልዓ እንተወሊዳ ምናልባት ይደዓዓስ ክኸውን እየ። ፈጥፈጥ ክብል ዝጸንሐ ነብሶም ብንብዓት ኣዕንቶም ተሓገዘ። ዮናስ ካብ ዝነበሮ ብድድ ኢሉ ተስአ። ጉያ ወሲኹ ድማ ኣብ ጎኖም ኮፍ በለ። ሕቖኦም ደጊፉ፣ ኣብ መንኮቦም ደጊፉ ድማ፣ ኣቶ ነጋሲ ደሓን ዲኹም? ክሳብ ክንድዚ ብስምዒት ሓንሳብ ዝወደይ ኣብ ስምዒት ኣትየ ክኸውን ይኽእል እየ። ዲቮራ ግን ትደልየካ ኣላ። ኣብ ጎና ክትከውን ትደልየካ ኣላ። ኣነ ኸኣ ሓንቲ ጓለይ ንሳ እያ። ስለዚ ደሓን ወዓል። ብድድ ኢሎም ተስኡ። ሰጒሞም ድማ ካብቲ ኦፊስ ወጹ። እቲ ኩነታት ኩሉ ንዮናስ ሓድሽ ፍጻመ እዩ ነይሩ። ክሳብ ክንድኡ ኣብ ጫፍ ከብጽሖም ዝኸኣለ ምኽንያት ንሱ ፈጺሙ ይፈልጦን እዩ። ኣቶ ነጋሲ ግን እቲ ሕማም ናይ ጓሎም ብቐጥታ ናብ ሞት ክወስዳ እዩ ክብሉ ስለ ዝሓደሩ እዮም መስለኒ፣ እንተገደደ ሓደ ውላድ ክተትርፈሎም፣ እቲ ዝተርፍ ውላድ ድማ ካብ ዝፈትውዎ ሰብ ክኾነሎም ምሉእ ብምሉእ ወሲኖም ናብ ስራሕ ወፊሮም እዮም ኣብ ኦፊሱ ዝነገርዎ። ዮናስ ግን እቲ ኩሉ ምስጢር ስለ ዝነበረ ድንግርግር ክብሎ ጀመረ። ሰዓት 6:30 ኣብ ላፔቲት። ዮናስ ካብ ስራሕ ምስ ወጸ ቀጥታ ናብ ላፔቲት እዩ ከይዱ። ኣብ ላፔቲት ድማ ልእልቲ ትጽበዮ ነይራ። ልእልቲ ብተደጋጋሚ ደዊላ ንራኸብ ስለ ዝበለቶ እዩ ክረኽባ ከይዱ። ምስ ርሜላ ጥብቕ ዝበለ ርክብ ካብ ዝጅምር ካብ ልእልቲ ክርሕቕ ጥራይ እዩ ዝደሊ ነይሩ። ናይ ልእልቲ ምርሓቕ ግን ብኻልእ መንገዲ ክኸውን እዩ ዝደልዮ። ንሱ ምስ ኣዋልድ ብዙሕ ግዜ ርክብ ስለ ዝነበሮ፣ ከመይ ገይሩ ከቕርበንን ከርሕቐንን ይኽእል ድማ እኹል ተመክሮ ነይርዎ እዩ። ዝኾነት ጓል ሃንደበት ክትርሕቓ ምስ ትፍትን መሊሳ ከም ትቐርብ ስለ ዝፈልጥ ድማ ንልእልቲ ካብ ዝነበሮ ንላዕሊ ተገዳስነት እንዳርኣየ ቀስ እንዳበለ ኣሰልችዩ ከርሕቓ እዩ ዝፈተነ። ኣብዛ መዓልቲ እዚኣ ኩሉ ርክቦም ካብ ካልእ መዓልቲ ዝተፈለየ እዩ ክኸውን። ናቱ ዕላል ኣዝዩ ዘጽልእ ክገብሮ እዩ። ንሳ እንታይ ትብሎ ብዘየገድስ ንሱ ንዓኣ ዘሕርቕ ጥራይ ቃላት ከውጽእ እዩ። ከምቲ ካልእ መዓልቲ ዝገብሮ ዝነበረ ሂሉ ኣይክሰምዓን እዩ። ዘረባኣ ብተደጋጋሚ ክኾልፋ እዩ። እዚ ቅድሚ ምርኻቦም ዝገበሮ መደብ እዩ። ኣብ ቆጸራ ምስ በጽሐ ድማ ተሲኣ ሓቒፋ ሰላም በለቶ። ንሱ ድማ ዓጸፌታ መለሰላ። ተጸዊጉ ዝነበረ ገጹ ክኸፍት ግን ኣይከኣለን። ኮፍ ኢሉ ኣእጋሩ ኣመሳቐለ። ልእልቲ ከም ዝናፈቐቶ ብገጻ ይረአ ነይሩ። ብተደጋጋሚ ንኣከዳድንኡ እንዳጠመተት፣ ናብ ዓይኑ እውን ግልጽ እናበለት፣ ናብ ዓይኑ እውን እንዳስተውዓለት ክትዛረብ እያ ጀሚራ። እንታይ ደኣ ሎማዓንቲ ስራሕ ደኺምካ ዲኻ ውዒልካ? ሓልዮት ዘምስል ልስልስ ዝበለ ቃላት ምስቲ ኣብ ገጻ ቀምበይበይ ዝብል ዝነበረ ንብዓት ዝመስል ማይማዮ ናይ ዓይና፣ ኣብ ከንፈራ እውን ዝነበረ ቺፕስቲክ እንዳነኸሰት እያ ተዛሪባ። ኦ፣ ሎማዓንቲ ኣዝያ ኣድካሚት መዓልቲ ነይራ። ቆጸራ ቆጸራ ስለ ዝኾነት ክጠልመካ ከኣ ስለ ዘይደለኹ እየ መጺአ እምበር ኣዝየ ደኺመ ኣለኹ። እዛ መልእኽቲ እዚኣ ንጽርቲ እያ። ደኺመ ኣለኹ ትብል ዘረባ ክጅምር እንከሎ ቀልጢፍና እውን ክንፈላለ ኢና ዘስምዕ ነይሩ። ኮለጋና ግን ንድኻሙ ነጊሩ ነቲ ቀልጢፎም ክፈላለዩሉ ዝኽእሉ ሰዓት ከዳልዋ እዩ ነይርዎ። ኦ ሶሪ ወደይ፣ ኣታ ኣነ ደኣ ምሉእ መዓልቲ እንደ ደቂሰ ዝውዕል ዘለኹ ከምዚ ናትካ ስራሕ ግዳ ዘይትረኽበለይ። ስራሕ ዶ ሰኣን ኮይኑ ኢልክዮ? ግን ከኣ ዝኾነ ስራሕ ከይነዓቅካ ክኸውን ኣለዎ። ሓራይ እስከ እሞ እንታይ ክሰርሕ ክእል ኢልካ ትሓስብ? ዝረኸብክዮ። እሞ ዝረኸብክዮ ክትብል ከለኻስ እንታይ እዩ? ወላ ወይተር ትሰርሒ? ኣበይ እሞ ወይተር ደኣ ንኽፈቱ መዓት እንደ። ማማ ግን ብኽሳደይ ሓኒቐ ዶ ክተጥፍኣኒ ኮይና ዘይከውን? ይህ ስለምንታይ ትሓንቀኪ? እዋ ባባ እኮ እኹል ገንዘብ ይሰድድ። ሕጅስ ንማማ ኣነስ ወይተር ክሰርሕ ክብላ ንሳ ኸዓ ሽዑ ጓለይ ወይ እዋእ ደይከውን ንኸም ኢሎም ደሚሮምን እዮም። ኣነስ ካልእ ዓይነት ስራሕ ይደልየ ዘለኹ እንተተረኺቡ ከምዚ ናይ ኦፊስ ገለ። ናይ ኦፊስ ስራሕ እውን እኮ ዝሰኣን ኣይኮነን። ብዝኾነ ከመይ ኣሎ ኩሉ ነገር? ተጣፊእና ቀኒና ሶሪ ኣነ ቢዚ ቀኒ። ኦይ ናትካ ስኢልካይ ቀስ ብቐስ እንዲኻ ክትርሕቕ ትደሊ ዘለኻ። ኣነ ኸዓ ንኽትርሕቕ ስቕ ኢለ እንተርእየካሲ ልዕልቲ ይኮንኩን። ክርትም ኢላ ሰሓቐት። ኣብቲ ከባቢ ዝነበረ ሰብ ኣይገደሳን። ዮናስ ግን ግልጽ ግልጽ በለ። ሰሓቕ ናይ ልዕልቲ ኣብ መጀመርታ ይፈትዎን የፍቅሮን ነይሩ እዩ። ኣብታ ሰዓት ግን ርእሱ ጨነቖ። ኢዳ ግልጽ ግልጽ ትብል። እዞም ኣብዚ ዘለዉ ሰባት ከይርብሾም ፈሪሕካ? ኖ ኖ ኖ ኣይኮንኩን። እሂ ኣይትጠዋውያ። ሕጂ እውን ዓው ኢለ ክስሕቕ እየ። ሃየ እንደ ደኣ እሞ ደኣ ድኾነ መስሓቕ ንገረኒ። ፍትሕ ኢላ ትዕልል ነይራ። ማራ ምርዛኑ ግን ደስ ኣይበላን። ዮኒተይ ሎማዓንቲ ገለ ኾንካ ኣለኻ? ኧረ ወላ ሓንቲ ይኮንኩን። ኖ ኖ ኾንካ ኣለኻ ይርእየካ እንዲ ዘለኹ። እንታይ ኢሉ ድዩ ዘጋጠመ? ወላ ሓንቲ ነገር ኣየጋጠመንን። ኣታ ንገረኒ በጃኻ። እንታይ ኢኻ ኩሉ ግዜ ንዓይ ክትከተኒ ትፍትን? እንታይ ጸገምካ? ዋ ልዕልቲ ኣነ ፈጺመ ኣይከተትኩኽን። ስራሕ ውዒለ ግን ክደክም ናይ ግድን እዩ። ኦይ በቃ ሓራይ እሺ ይኹነልካ በቃ ይኹነልካ። ልዕልቲ ደኒና ስቕ በለት። ዮናስ ባዕሉ ካልእ ዘረባ ክጅምር ደለየ። ብሓንሳብ ከምኡ ገይሩ ከሕርቓ ምርጫ ኣይኮነን። በቲ ዘውፅኦ ፕላን ክኸይድ ኣለዎ። ማራኻ ሸኪርኪ መፂኺ ሎማዓንቲ። ብሓቂ ዲኻ? ንኹሉ ኣካላታ ንየማን ጸጋም ክሳዳ እንዳጠወየት ጠመተቶ። ዝኾረየት መሲላ ጸኒሓ ሸኪርኪ መፂኺ ትብል ዘረባ ምስ ሰምዐት ግን ልክዕ ዝተፈትሐት ብተይ መሰለት። ያ ምሳኺ ዝኸይድ ክዳን ጌርኪ ሎማዓንቲ። እዋ ካልእ መዓልቲ ከምሳይ ዝኸይድ ኣይገብር እንደ ነይረ። እንታይ ደኣ ኣምሲልካ ትኳታትም ደኣ? ሕጂ እውን ዳግማይ ኮረየት። ዋ ከምኡ ማለት ኣይኮንኩን። ግን ነዚ ጌርክዮ ዘለኺ ክዳን ዝሕልፈሉ ግዜ ከድንቐኪ ስለ ዝደለኹ እየ። ከምኡ ደኣ እሞ ደይ ትብል? ዋይ ዘረባ መቸም ኣይትኽእልን እንዲኻ? ቁሩብ ተይስ ትግርኛ ትሓጽረካ እያ። ንጓል እኮ ከምኡ ይበሃልን እዩ። ከም ኩሉ ግዜ ኢልካ ላልካ ክትጅምር ዘለካ እምበር ሎማዓንቲ ፍልይቲ ኮንኪ ዶ ይበሃል እዩ? ካልእ መዓልቲ ከተይላትካ ስታይልካ ኢኻ ክትምልሰላ ማለት እዩ። ኣወዳት እኮ ከምኡ ኢኹም ሓቂ ዘረባ፣ ብፍላይ ከ ኤርትራውያን። ኦ ሎምስ ባቕ ጽቡቕ ኮንኪ። እዋ ካልእ መዓልቲ ከ እንተኢላትኩም ሲ እንታይ ኢኹም ክትብሉ ፋራታት? ኣንታ ኩልኹም ፋራታት ኢኹም። ሓውሲ ዋዛ ዝመስል ናይ ልባ ደርጉሐቶ። ዮናስ ንኹሉ ዘረባኣ ርእዩ እቲ ትገብሮ ዝነበረት ኣክሽን ደሚሩ ሕጅስ ናይ ልቢ ይሰሓቐ። እንታይ ኮንካ ትስሕቕ ኣለኻ? ዋ ሰሓቕ መጺእኒ ጓለይ። እሞ ዘስሕቕ ኣይኮነን ዘጉሂ እዩ። ትግርኛ ብልክዕ ተጠቀሙሉ። ስኢልኩም ኣብ ኣፍኩም ጸናሕኩም ኣይትዛረቡ። ዋይ ሳክት በቃ። ትንፋሳ ክሳብ ዝሓጽራ ነብሳ ንየማን ንጸጋም ነይ ነይ እንዳበለት ብቕልጣፈ ተዛረበት። ደሓን ካልእ ነገር ክነግረካ ዝደለኹ ነገር ኣሎ። እንታይ እዩ? ባባይስ ደዊለይ ነይሩ። ሕጂ ነዊሕ እንዲና ኣዕሊልና፣ ከምዚ ዝኾነ ቢዝነስ ንክትገብርስ ክሕግዘኪ ደለየ። ሕጅስ ኣብ ካምፓላስ ዝሓሸ ቢዝነስ እንታይ ኣሎ ኢልኒ። እሞ እንታይ ኣሎ ደኣ ኢልክዮ? ኣነ ደኣ እንታይ ኣሎ ክብሎ? ዋይ ንዓይ ትረኣየኒ ብዘይካ እንዳ ሜክኣፕ ካልእ እንታይ ዶ ኣላ እያ? ንስኻ ግን ብዙሕ ናይ ቢዝነስ ተመክሮ ስለ ዘለካስ እንታይ ይሓይሽ ኢለ ከማኽረካ ደልየ። ኦ ጽቡቕ። እሞ ደሓን ነጽንዕ፣ እንታይ ጸገም ኣለዎ? እቲ ገንዘብ ክሳብ ክንደይ ይኸውን ኢንቨስት ክገብር ደልዩ ዘሎ እንታይ ዓይነት ገለ እዚታት እሞ ሕሰብሉ። ኣነ ኸዓ ዝኾነ መጽናዕቲ የምጻልኪ። የምጻልኪ እሞ ይትበለኒ ደሓነይ። ኣነ እኮ ብሓፈሻሲ ዋላ ንስኻ ንባዕልኻ እውን ኣብ ትሕቲ ሰብ ኢኻ ትሰርሕ ዘለኻ። ሕጂ ዝኾነ ነገር ሸር ጌርና ክንሰርሖ ንኽእል ነገራት ገለስ ሓሳብ ይህልወካ ኢለ ስለ ዝሓሰብኩ እኮ እየ እምበር፣ ማለትሲ ድሓይሽ ዝበልካዮ ዝኾነ ይኹን ቢዝነስ፣ ግን ከኣ ክልቴና ክነመሓድሮ ንኽእል። ሕጂ ዕላማ ናይቲ ዘረባ ተረዲእዎ ዮናስ። ልእልቲ እንታይ ከም ዝሓሰበት ብንጹር ኣብ ርእሱ መጺእዎ እዩ። ብሓንሳብ ዝሰርሕዎ ቢዝነስ ክጅምሩ፣ ንሳ ብሓንሳብ ክነብሩ እያ ትደሊ። ስለዚ ንዕኡ ዘስተኻኽል ከም ዝኾነ ቀልጢፉ ኣብ ግምቱ ገበሮ። ኣቐዲሙ ምስ ሪሜላ ኩሉ ነገር ዘዕለሎ ድማ ዘከረ። ምናልባት ከምኡ ፈሊጣ ዶ ትኸውን ድማ ጠርጠረ። ክኸውን ከም ዘይክእል ግን ደምደመ። ምስ ሪሜላ ዝኾነ ይኹን ቢዝነስ ብሓንሳብ ክሰርሑ ከም ዘለዎም ዋላ ኣብ ስምምዕ ኣይብጽሑ እምበር ከም ኣርእስቲ ኣምጺኦምሲ ተዛሪቦምሉ ነይሮም እዮም። ንቢዝነስ ዝኸውን ርእሲ ዘለዋ ሪሜላ ከም ዝኾነት ኣብ ቀዳማይ ኣቐሚጥዋ እዩ። ምስ ልእልቲ ብዛዕባ ዝኾነ ይኹን ቢዝነስ ክዛረብ ድማ ኣብቲ ግዜ እቲ ንዕኡ ኣገዳሲ ኮይኑ ተሰምዖን። ደሓን ልእልተይ፣ እንታይ ንግበር መሲልኪ? እቲ ቢዝነስ እንታይ እዩ? ማለት እንታይ ዓይነት ክኸውን ኣለዎ? እቲ ገንዘብ ክንደይ እሞ ንገርኒ፣ ኣነ መጽናዕቲ ከምጽእ እየ። ኦኬ፣ ጽቡቕ፣ በቃ ከምኡ ኸኣ ዝሓሸ እዩ። እሞ ሕጂ ብ ካልእ ቦታ ወሲደ ተድረርኩኻ ከመይ ይመስለካ? ኣብዚ ኮይና ዘይንድረር? ወይ በጃኻ፣ ነዚኦም መግቢ ይፈትወን እየ ኣነ። ደሓን ኣብ ካልእ ዝሓሰብክዋ ቦታ ኣላ፣ ኣብኣ ንኺድ። ኦኬ፣ ጸገም የለን። ክልቲኦም ተሲኦም ካብቲ ገዛ ተበገሱ። ኣብ መኪና ምስ ተሰቐሉ ድማ ብዙሕ ሓሳባት ኣብ ርእሱ ከፈልፍል ጀመረ። እቲ ብንግሆ ኣቶ ነጋሲ ዝበልዎ እዩ ዝርብሾ ነይሩ። ሓራይ ኢልዋ እምቢ ክብላ ስለ ዘይደለየ፣ ኣብ ገዛ ከይዱ ብዛዕባኡ ዓሚቑ ክሓስብን ከስተንፍስን ግን ድሌቱ እዩ ነይሩ። መኪና እንዳዘወረ ብኢድ ጸጋሙ ሞባይል ክትድውል ረኣያ። እታ ትድወል ዝነበረት ሞባይል ድማ ዲቮራ እያ ትብል ነይራ። ክልቲኦም ብማዕረ እዮም ርእዮማ። ልእልቲ ሪኣታ፣ ዮናስ ድማ ርእይዋ። ዮናስ ከልዕላ ስለ ዘይደለየ ብጎኒ ናይ ድምጺ መወሰኽን መትሓትን ገይሩ ሳይለንት ገበራ። ንሳ ሪኣ ድማ ብሓይሊ ከይተዛረበት ኣስቀጠት። ሓንቲ ግዜ ተቐበላ ምስ በለቶ ብድሕሪኡ ቃል ኣየውጸትን። ብዘይካ እቲ ኣብ መኪንኡ ተወሊዑ ዝነበረ ዝሑል ሙዚቃ ድማ ኣብ መንጎ ክልቲኦም ዝኾነ ድምጺ ኣይነበረን። ተተሓሒዞም ድማ ኣብቲ ልእልቲ ዝሓሰበቶ ቦታ በጽሑ። ኣቶ ነጋሲ ገዛ ምስ ኣተዉ ዲቮራ ኣብ ዓራት ደቂሳ ጸኒሓቶም። ሙሉእ መዓልቲ ደቂሳ ዝወዓለት መሲልዎም ድማ ልቦም ምሉቕ በሉ። ዋ ዲቮራ ጓለይ፣ ደሓንክን ዲኺ? ኧረ ባባ ደሓነ። ስለ ኣብ ዓራት ዝጸናሕኩኻ ድየ ሕጂ ኣትየ? ወላ ሓንቲ ነገር ኣይኮንኩን። ኡፍ፣ እሺ እዛ ጓለይ። ኣነ ኸኣ ሙሉእ መዓልቲ ብዛዕባኻ ክሓስብ ውዒለ። እይ ባባ፣ እንታይ ኣሎ ድዩ ሓድሽ? እንድዒ፣ ካልኣይ ግዜ ከይትሓሚ እንዳኣለይ ፈሪሐ። ካብ ዓራት ሒዞማ ናብ ሳሎን ከዱ ኣቶ ነጋሲ። ኣብ ሳሎን ድማ ክልቲኦም ፊት ንፊት ኮፍ በሉ። ኣብ መንጎ ክልቲኦም ድማ ናይ ውሉድን ወላዲን ዕሙቕ ዝበለ ኣጠማምታ ነይሩ። እቲ ኣጠማምታ ፍቕሪ እዩ ዝገልጽ። ኢዳ ሒዞማ እዮም ነይሮም። ዲቮራ ጓለይ፣ ሎማዓንቲ ምስ ዮናስ ኣዕሊልና ኣለና። እንታይ ደኣ ተባሃሂልኩም? ብሃንቀውታ ተጸበየት። ኩሉ እቲ ልክዕ ነጊረዮ ኣለኹ። ብዛዕባ እንታይ ነጊርካዮ? እስኺ ስራሕ ክትሰጉዮ ከም ዘይትኽእሊ፣ ኩሉ እቲ ዝበልክኒ ሓደ ብሓደ ነጊረዮ። እሞ እንታይ ደኣ ኢልካ? ደሓን ስራሕ ክቕጽል እዩ። ጨኪኑ ገዲፍና ክኸይድ ኣይክእልን እዩ። እዚ ግን ንዓኺ ዓቢ ትምህርቲ እዩ ዲቮራ ጓለይ። ፈጺምኪ ናይ ውልቅኽን ስራሕን ክትሕውሲ የብልክን። ዓቢ ጌጋ ኢኺ ጌርኪ ዲቮራ። ኣንታ ባባ ብዛዕባ ጌጋ ኣይትዛረበኒ። ጌጋይ ምሽ እወ ኣሚንኪ ኢኺ። ግን ድማ ክትመሃሪ ኣለኪ ንምባል እየ። ዲቮራ ጓለይ፣ ብዛዕባ እቲ ካልእ ጉዳይ እውን ኣዕሊለዮ። ናይ ምንታይ ካልእ ጉዳይ? ብዛዕባ ናትክን ናቱን ርክብ። ናተይን ናቱን ርክብ ማለት እንታይ ማለት እዩ ባባይ? ዲቮራ ብፍርሒ ጠመተቶ። ጓለይ ኣፍቂራትካ ኣላ ኢልዎ ጥራይ ከይከውን ድማ ከቢድ ፍርሒ ገጠማ። ንሳ ቀስ ጌራ ባዕላ ናብኡ እንዳቐረበት እሱ ከም ዝሓታ ክትገብሮ እምበር፣ ንሳ ባዕላ ኣነ የፍቅረካ እየ ክትብሎ ኮነ በቦኣ እቲ ዘረባ እቲ ክወጽእ ትጽቢት ኣይኮነን። እንታይ መሲልኪ ዲቮራ? ሓደ ሓደ ግዜ ሓቂ ካብ ሓቅነቱ ኣይሓልፍን እዩ። ዝተሰማዓካ ንሰብ ትነግሮ፣ እንተተቐበለ ጽቡቕ፣ እንተዘይተቐበለ ድማ በዓል ባባይ፣ እስከ እቲ ሓቂ ንገረኒ። ጓለይ ኣፍቂራትካ ኣላ ጥራይ ኢልካዮ ከይትኸውን። እሂ እንታይ ጸገም ኣለዎ ድዩ? ኢልካዮ ዲኻ ኣይበልካዮን ባባይ ንገረኒ ደስ ኢልካ። እዋ፣ እሂ እንታይ ጸገም ኣለዎ ድዩ? እውይ ልበይ። ኣንታ ባባ ከምኡ ጥራይ ኢለዮ ከይትብለኒ፣ ኣንታ ከምኡ ጥራይ ኢለዮ ከይትብለኒ። ዋ እሞ ኢለዮ ክብሎ ኣለኒ ኸኣ። ኣየፍቀርክየን ዲኺ? እውይ ባህሊ ባላሽኻዮ። ኣታ ባባ ከምኡ ኣይኮነን ነይሩ። ኣንታ ባባ ባህሊ ትፈልጥን እንዲኻ? ጓል ኣይትሓትትን እያ፣ ኣታ ጓል ኣይትሓትትን እያ። ሕጂ ኦሮማይ በቃ ንዓይ ብጽልኢ ኣይርኢ ይሰምዕ ክኸውን ይፈልጦ እንድያ ናይ ትዕቢተኛ ናይ ኣታ ባባ። ኣንታ ንዓይ ዘይትሓትኒ ኣንታ ባባ። ነብሳ ስርስር እንዳበለት ናብኡ ቀሪባ፣ ልክዕ መልቀስ ተልቅስ ደላ ክትመስል ክልተ እጋራ ጠርኒፋ ኣብ ሳሎን ሰቒላ ጸኒሓ ልክዕ ሸይሸይ በለት። ዋእ፣ ንዕሞ ኣንቲ ጓለይ ዝግ በሊ፣ ናይ ምንታይ ባህሊ ኢኺ ትብሊ ዘለኺ? እንታይ ባህሊ ትብለኒ? ጓል ባዕላ ትሓትት ድያ? ኣነስኒ፣ ዋይ! ደሓን ዝግ በሊ። እንታይ ኢለዮ እሞ ክነግረኪ፣ ሽዑ ናትኪ ፍርዲ ትህቢ። ሓራይ እንታይ ኣኺልካዮ? ንስኻን ዲቮራን መካይድቲ ኢኹም። ንሳ ኣባኻ ጽቡቕ ተገዳስነት ተርኢ ኣላ። ንስኻ ድማ እንድሕር ተገዲስካላ፣ ዝደለኹሞ ክገብረልኩም እየ እኳ ኢለዮ። ኣታ ባባየ ኩሉ ሓደ እዩ። ኩሉ ሓደ እዩ። ኩሉ ክገብረልኩም እየ ክትብሎ ኣይነበረካን። ብገንዘብ ንገዝኦ ዘለና እዩ ክመስሎ። ፈልጦ እንዴ? ሓደ ትዕቢተኛ እንድዩ። ዓኽ፣ ኩላ ኣባላሽኻለይ በቃ። ሓንቲ ብሓንቲ ስቴፕ ብስቴፕ ሒዘየን ዝነበርኩ መደባት ኩለን ፋሕ ኣቢልካለይ ኣታ ባባ። ስቕ በሊ፣ ስቴፕ ወዲ ስቴፕ ኣየድልየክን እዩ። እቲ ልክዕ ንነግሮ፣ እንተደለየ ጽቡቕ፣ እንተዘይደለየ ድማ ጽብቕቲ እንዲኺ። ደለይትኺ ብዙሓት እዮም። ማዕረ ክንድዚ ኸኣ ግዜ ትሃብዮ። ደሓን ባባየ፣ ሕጂ እታ ትግበር ገይርካያ እንዲኻ። ካብ ሎሚ ኒኖ ግን ብዛዕባ እዛ ጉዳይ እዚኣ ፈጺምካ ከይትዛረቦ። ባዕለይ ኣለኹዎ እየ ዝብለካ ዘለኹ። ከይትዛረቦ። በቃ እሺ፣ ኣይዛረቦን እየ ደሓነይ። ዲቮራ ብድድ ኢላ ተሲኣ ናብ መደቀሲኣ ከደት። በቲ ዘጋጠመ ፍጻመ ድማ ኣብ መንጎ ክልተ ነገር ተቐርቀረት። ኣቶ ነጋሲ ዘረባ ከም ዝኽእሉ ስለ ትፈልጦም ጽቡቕ ገይሮም ኣረዲኦሞ ክኾኑ ከም ዝኽእሉ እቲ ሓደ ግምታ እዩ። ዮናስ ድማ ጓልና ፈትያትካ ኣላ ትብል ድምጺ ምስ ሰምዐ ማዕረ ክንደይ ውሽጡ ብሓጎስ መሊኡ ኣሎ። እቲ ሓጎስ እቲ ድማ ናብ ትዕቢት ቀይሩ ከመይ ገይሩ ክርሕቓ ከም ዝኽእል እዩ ዝነበረ ግምታ። ክትድውለሉ ስለ ዝደለየት እያ ድማ ሙሉእ ምሸት ጸኒሓ ትድውለሉ ዝነበረት። ዮናስ ምስ ልእልቲ ስለ ዝነበረ ከይተቐበላ ኣምስዩ ገዝኡ እትው ኢሉ ግን ባዕሉ ደወለላ። እታ ደወል እቲኣ ልክዕ ፍርቂ ለይትን ፈረቓን እያ መጺኣታ። ከይደቀሰት ስለ ዝጸንሐት ድማ ሞባይላ ክትድውል ምስ ረኣየታ ሓፍ ኣቢላ ኣልዒላ ኣብ ኢዳ ሓዘታ። ክልተ ግዜ ጥራይ እያ ጸዊዓ ነይራ። ቀልጢፋ እንተ ደኣ ተቐቢላቶ ካልእ ስምዒት ከይስምዖ ድማ ኣብ ኢዳ እንከላ ብዙሕ ግዜ ክሳብ ትጽውዕ ስቕ ኢላ ረኣየታ። ኩሉ ደወል ከይተወድአ ስለ ዝዓጸዋ እዩ ግን መስለኒ ቀልጢፋ ተቋረጸት። ባዕላ ክትድውለሉ ድማ ደለየት። 15 ደቂቕ ተጸብያ፣ ሶሪ ተሓዘለይ፣ ኣብ ሻወር እንደ ጸኒሐ መታን ክትብሎ ሞባይል ኣልዒላ ደወለት። ከምታ ዝሓሰበታ ድማ ከይረኣየታ ከም ዝጸንሐትን ሻወር ከም ዝነበረትን ኣዕለለቶ። ገለ እንተተመሰጠ ብምባል ድማ ሻወር ክትኣቱ እንከላ ረቂቕ ብጃማ ከም ትፈቱ፣ ነቲ ጌራቶ ዝነበረት ብጃማ ኣውጺኣ ድማ ካልእ ብጃማ መሊሳ ክተዕልሎ ከም ዝኾነት ነገረቶ። ሓራይ ኢሉ ተጸበያ። ነታ ሞባይል ኣብ ዓራት ጌራ ክዳን ትቕይር ከም ዘላ ክተምስል ኣክት ገበረት። ደጊማ ሞባይል ኣልዒላ ኣብ እዝና ጸግዐታ። ኣለኻ ዶ? እወ ኣለኹ። ኣይተሓዘለይ። ኩሉ ግዜ እንታይ ይገብር መሲልካ? ምሽ ዶ ረቂቕ ክዳን ገለ ጌረ ሻወር ኣቱ። ሽዑ ምስ ወጻኹ ግን ስድራ ኣለዉ ገለ ከምዚ ፍኹስ ዝበለ ክዳን ይቕይሮ፣ ወይ ሓጺር ስረ ገብር፣ ወይ ብራቴለ፣ ወይ ማልያ ገለ። ብዝኾነ ከመይ ከ፣ ከመይ ውዒልካ? ደሓን እየ፣ ጽቡቕ ውዒለ፣ ንስኺ ከመይ? ደሓን እየ። ባባ እንዲ ክነግረኒ ጸኒሑስ፣ ኣይ ቲንክ ተረዳዲእኹም ኣለኹም መስለኒ። ናይ ምንታይ? ናይቲ ስራሕ ኢለካ፣ ካልእ እንታይ ኢለካ? ነቲ ስራሕ ተኾይኑስ፣ እወ፣ ደሓን ቁሩብ ግዜ ክትጸንሕ እየ። ኣቶ ነጋሲ ማዕረ ክንደይ ዘኽብሮም ሰብ ምዃኖም ትፈልጢ ኢኺ። እወ፣ ተኽብሮ። ካልእ ዝበለካ ነገር ኣሎ ድዩ? ዋላ ሓንቲ ይበለንን። እዋ እሞ ዝኾነ ነገር ኢልካ እንድሕር ኮይኑስ ምናልባት ንሱ ንበይኑ ዝፈልጦ ክኸውን ይኽእል ኢለ እየ። እንታይ ክትብል ኣለኺ ኣይተረድኣንን። ዝኾነ ነገር ኢልካ ተኾይኑሲ ንሱ ንባዕሉ ዝፈልጦ እዩ። ኣነ ዝበልክዎስ የለን እዩ ዝብለካ ዘለኹ። እሞ እቲ ዝኾነ ነገርሲ እንታይ እዩ ንገርኒ እንዶ። ስራሕ ሰጒጋትካ ነይራ ዶ ኢልካ ሓቀይ? እወ። ግን ተጋጊኣ ቀጽል ከምኡ ዶ ኢልካ? እወ ከምኡ ኢልኒ። በቃ ኣብዚኣ ትውዳእ። ካልእ ዝኾነ ይኹን ዘረባ እንድሕር ተዛሪብካሲ ባባ ውዑይ እዩ። ኣነ ዝበልክዎስ ኣይኮነን ክብለካ ስለ ዝደለኹ እየ። ኦኬ። ኦኬ ዲቭ፣ ተረዲእኒ ኣሎ። እንታይ ተረዲእካ? እንታይ ኮንካ ስሒቅካ? እዋ፣ ኣይሰሓቅኩን እኮ። ስሒቅካ እምበር ሰሚዐካ እንዴ? ዋይ፣ ሕጂሲ ኣነ ባባየ ናባኻ መጺኡ ክዛረብ፣ ምስኡ ክዛረብ ይኽእል ኢልካ ትሓስብ? እስከ እዚኣ ንገረኒ። ኖ፣ ኖ፣ ኣይትዛረብን ኢኺ። እሞ እንታይ ደኣ? ኖርማል እኮ እያ። ኣነ ንባባ ዝበልክዎሲ ንዮናስ ተጋግየ ስራሕ ክትስጎግ ኢኻ ኢለዮ። እስኻ ከይድካ ከኣ ዲቮራ ጽልልቲ እያ፣ ኣይትእመና፣ ስራሕ ክትቅጽል ኣለካ በላ ኢለዮ። እሞኸ ከምኣ ዶ ኢልካ? እወ ከምኣ ኢልኒ። ኣኸለ፣ ኣነ ጽልልቲ እየ፣ ናተይ ዘረባ እንድሕር ሕጂ ኣይትስምዓዮ። ናይ ባባ ዘረባ ግን ክትሰምዖ ኣለካ። እሺ፣ ኣነ ኸኣ ተቐቢለዮ ኣለኹ እብለኪ ኣለኹ። ጽቡቕ። ኣነ እኮ ቃል ዘረባ ተዛሪብካ ተኾይኑስ ናተይ ኣይኮነን ክብለካ ስለ ዝደለኹ እየ። ብዝኾነ ንእሽተይ ከኣ ተጸሊኣትኒ ነይራ፣ ሕክምና ከይደ። ሕክምና ከይድኪ? እወ ሕክምና ከይደ፣ ስኢልካ እዩ። ኣብኡ መርሚሮምኒ መስለኒ፣ ንባባ እንታይ ከም ዝበልዎ ኣይፈለጥኩን፣ ግን ኣብዚኣ ገዛና ጥቕልል ኢለ ወዲቐ እብለካ። ክሳብ ክንዱ ሶሪ ዲቮይ ኣይፈለጥኩን ነይረ። ከመይ ጌርካ ክትፈልጥ? ልብኻ ንስኻ እኮ ምስ መዓት ኣዋልድ እዩ ዘሎ። ኣብቲ ኢንስታግራምካ ዝጽሕፋልካ ፍኹሳ መዓት። ንስኻ ንባዕልኻ ፎኪስ። እንታይ ኢኹም ክብር ኢልኩም ስቕ ዘይትብሉ? ዋይ። ሕጂ ኸኣስ ብዛዕባ ዲቮራ ኣብ ገዛኣ ወዲቓስ ሕክምና ከይደ ክትፈልጥ ደይከውን? ብዝኾነ ግን ሓሚመ ነይረ፣ ሕጂ ግን ሓውየ፣ ጽባሕ ስራሕ ክመጽእ እየ። ትመጽእ ዲኻ? እወ፣ ናይ ግድን ክመጽእ እየ ዲቮ። ደሓን ኣብኡ ምስ ተራኸብና ንዕልል፣ ሕጂ ብጣዕሚ ደኺመ ኣለኹ፣ ክድቅስ ገድፈኪ። ኪድ ደቅስ፣ ዕጸዋ። ወረ ባዕለይ ደይ ዓጽዋ? ቀዲማቶ ግብ ኣቢላ ቴሌፎና ዓጸወት። ነታ ሞባይል ድማ ናብ ዓራት ድርብይ ኣበለታ። ዮናስ ዝተዓጸወት ሞባይል ኣብ ኢዱ ሓዛ። ንዲቮራ ብልቢ ደንጊጽላ። ንጽህቲ ሰብ ከም ዝኾነት ድማ ከስተውዕለላ ጀሚሩ ነበረ። እቲ ኩሉ ተሪኦ ዝነበረት ባህሪ ዝተኸድነ ባህሪ ምዃኑ እውን ፈለጠ። ንሳ ክንድቲ ዓይነት ግርህነት ተሸኪማ ምስኡ ምስቲ ኣዝዩ መዝማዚ ሰብ ክትነብር ከም ዘይትኽእል ግን ጽቡቕ ገይሩ ይፈልጥ እዩ። ወላዲኣ መጺኡ ዝበሎ፣ ንሳ ዝበለቶ፣ ልእልቲ ዝበለቶ፣ እሱ እውን ኣብ ውሽጡ ዝሓስቦ ኩሉ እንዳሰላሰለ ድማ ብሕቑ ኣብ ዓራቱ ወዲቑ እንዳሓሰበ እንከሎ ብኡ ኣቢሉ ድቃስ ወሰዶ። ዲቮራ ብወገና ዝደርበየታ ሞባይላ ከየልዓለት ብሕቖኣ ደቂሳ ናብ ቦሎፎን እንዳጠመተት በቲ ዝተዛረበቶ ዘረባ ኣዝያ ኮርዐት። ኣቦኣ ኩሉ ዝበሎ ጌጋ ከም ዝኾነ ብጥበብ ጌራ ከም ዘረድአቶ እያ ትሓስብ። ንሱ ኩሉ ነገር ፈሊጥዋ ብላግጺ ብውሽጡ ከም ዝሰሓቐ ትፈልጦ የብላን። ናይ ኣቦኣ ዘባላሸዎ ዝበለቶ ዘረባ ናብ ቦትኡ ከም ዝመለሰቶ ግን ምሉእ ብምሉእ ርግጸኛ ኮነት። ንወላዲኣ ድማ ብልባ ዋላ ሓንቲ ባህልናን ጠባይ ኣወዳትን ክርድኦ ዘይክእል ሰብኣይ ረኺበ ኢላ ብውሽጣ ነቐፈቶ። ክቡራት ሰማዕቲ፣ መበል 12 ክፋል ዛንታ ከፍቅር ደልየ ኣብዚ ተዛዚማ ኣላ። ኣብ ዝመጽእ ዘሎ ቀዳም ድማ መበል 13 ክፋል ሒዘ ክመጸኩም እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን።